We begin with big breaking news. It has happened again. There's been another SpaceX mishap. A launch of the Starship mega rocket did not go off as planned, and debris like this had been seen across the skies in parts of South Florida. Good evening. I'm Martha Sigalski. Debris was seen in the skies over Miami and sunny. ሎሚ SpaceX ካብ ስታርቤዝ ኣብ ቦካ ቺካ ቴክሳስ ንሻምናይ ግዚኡ ናይ ስታርሺፕ ፈተና በረራ ኣብ ዘካይደሉ ዝነበረ እታ ኣስታት 122 ሜትሮ ቁመት ዘለዋ መወንጨፊት ሮኬት ብዓወት ተላዒላ ግንቢ መካዚላ ድማ ኣብ 4 ፈተነታት ንሳልሳይ ግዜ ነቲ 73 ሜትሮ ዝቕመቱ ቦስተር መድረኽ ሒዛቶ ይኹን ደኣምበር እቲ 50 ሜትሮ ዝቕመቱ ላዕለዋይ መድረኽ ወይ ሮኬት ፀገማት ኣጋጢምዎ ኣብ ህዋብ ዝነበረሉ እዋን ምቁፅፃር ኣተሓሳስባን ርክብን ብምስኣኑ ናብ ዘይዕወት ተልእኾ ኣምሪሕሎ ካብቲ ላዕለዋይ መድረኽ ሮኬት ዝወፀ ፍርስራስ ኣብ ልዕሊ ሰማያት ፍሎሪዳን ባሃማስን ተራእዩ ኣብ ሰማይ ዝተረኣየ ብርሃን ዓብ ምርኢት ፈጢሩ ውዒሉ ኣሎ ሰንኪ ናይ ሎሚ ፍጻመ ምምሕዳር ፌደራላዊ ኣቪዬሽን ኣሜሪካ ብዙሓት መዓርፎ ነፈርቲ ፍሎሪዳ ደው ክብላ ብምግባር ከም ውፅኢቱ ድማ ማእከላይ ገምገም ን45 ደቃይቕ ምድንጓይ በረራታት ኣስዒቡ ውዒሉ ኣሎ ፌደራላዊ ኣቪዬሽን ኣሜሪካ ጠንቂ ናይቲ ዘጋጠመ ውድቀት ምርመራ ከካየድ ትእዛዝ ሂቡ ኣሎ እዚ ምትዕንቃፍ እኳ እንተሃለወ SpaceX ካብዞም ፈተነታት ምምሃር ኣገዳስነቱ ኣስሚሩሉ ኣሎ እዚ ድማ ኣብ ዕላማታት ናይቲ ኩባንያ ዳህሳስ ማርስን ምዝርጋሕ ሳተላይትን ማእከላይ ዝኾነ ስርዓት ስታርሺፕ ንምዕባይ ኣገዳሲ ምዃኑ ኣስሚሩሉ ኣሎ እቲ 160 ጫማ ዝንውሓቱ ላዕለዋይ መድረኽ ንበዓላ ማለት እታ ሮኬት ኣብ ልዕሊ ሱፐር ሄቪ ቦስተር ታሕተዋይ መድረኽ ኮፍ ኢላ ዘላ ስታርሺፕ ሮኬት ጠፈር ዘመልክት ኮይኑ እቲ ላዕለዋይ መድረኽ ወይ ሮኬት ኣብ ምድርን ምብፃሕ ፅዕነት ከም ሳተላይት ወይ ሰራሕተኛታት ንምስካም ኣብ መወዳእታ ድማ ናብ መሬት ንምምላስ ወይ ናብ ከም ወርሒ ወይ ማርስ ዝኣመሰሉ መዳረግቲ ቦታታት ንምጉዓዝ ዝተዳለወ እዩ ነይሩ ኣብዚ ሎሚ ዝተረኣየ ፀገም ኣብቲ ናይ ላዕለዋይ መድረኽ ናይታ ሮኬት ኮይኑ እቲ ዝተረኣየ ፀገም ምጥፋእ ምቁፅፃር ኣተሓሳስባ እዚ ማለት እታ ሮኬት ጠፈር ናብ ጠፈር ብግቡእ ክትቀንዕን ኣንፈታ ክተምርሕን ኣይከኣለትን ኣብ መስመር ንምፅናሕ በረራ ንምርግጋእን ዳግማይ ንምእታውን ምድላውን ግቡእ ኣንፈት ወሳኒ እዩ እቲ ካልኣይ ዝተረኣየ ፀገም ድማ ርክብ ምጥፋእ እዩ ነይሩ SpaceX ምስ ላዕለዋይ መድረኽ ርክብ ስለ ዝተኣነ ምቁፅፃር መሬት ከይከታተል ወይ ትእዛዛት ንኸይህብ ተኸልኪሉ ብሰንኪ ዝተጠቕሰ ፀገማት ውድቀት ተልእኾ ኣጋጢሙ ኣሎ ብሰንኪ እዞም ጉዳያት እዚኣቶም እታ ሮኬት ዝሓሰበቶ ተልእኾ ስለ ዘይወድአት ኣብ መወዳእታ ኣብ ጠፈር ተቓፂላ ከም ውፅኢቱ ድማ ካብታ ስታርሺፕ ዝወፀ ፍርስራስ ኣብ ሰማያት ፍሎሪዳን ባሃማስን ተራእዩ ኣብ ሰማይ ዝተረኣየ ዓብ ናይ ብርሃን ምልክት ድማ ፈጢሩ ውዒሉ ኣሎ ኣብዚ ሕጂ ሰዓት ፌደራላዊ ኣቪዬሽን ኣሜሪካ ጠንቂ ናይቲ ውድቀት ይምርምር ኣሎ